ስድራ ኣብ ግዜ ኣብ ሓቀኛ ፍጻሜ ዝተመርኮሰ ዛንታ። ሰላምኩም የብዝሓዮ ፈጣሪ። ክቡራት እንዳ ሰመረ፣ ኣብ ዝሓለፈ ካልኣይ ክፋል ስድራ ኣብ ግዜ፣ ሰለሙን ትንፋሱ ናብ ጓህሪ ተለወጠ። ደሙ፣ ሰራውር ደሙ ክትርግኡ ክሳብ ዝደልዩ ብናህርን ብዝሕን ተጨንግዑ። ከናፍሩ ናብ ቅድሚት ተወጣወጣ። ኣብተን ወትሩ ዝሓልመን ቅቡኣት ከናፍር ሰሶና ክዓልባ ኣእዳው ብደረታ ኣቢለን ሸተት በላ። ነተን ጽምዲ ኣእሻኽ ክቆጻጸራ፣ እታ ብዝጠመታ ወዲ ተባዕታይ እትበሃግ፣ ክብራ ሓልያ ን2 ዓመት ምስ ዩኤል ብፍቕራዊ ዕርክነት ዝጸንሐት፣ ተፈጥሮ መሊኡ ዝፈስስ ኣንስታዊ ጽባቐ ዝዓደላ ሰሶና፣ ኣካላታ ብቐሊሉ ብወዲ ተባዕታይ ተጣሕሰሰ። ከናፍር ሰሎሙን ምስተን ከም ዘሕዘግዘገ ብሱል ወይኒ ዝመስላ ከናፍር ሰሶና ፊት ንፊት ተጠማመታ። ሳልሳይ ክፋሉ ይቕጽል። ንላዕለወይቲ ከንፈራ ብፈኲስ ኣተሓሕዛ ኣብ መንጎ ክልተ ከናፍሩ ኣእተዋ። የማነይቲ ኢዱ ኸኣ ሕቡእ ንብረት ትፍትሽ ክትመስል ብትሕቲ ክዳን ሰሊኻ የማነ ጸጋም ደረት ሰሶና ክትዕምጥር ጀመረት። ሰለሙን ናብቲ ናብኣቶም ገጹ ዝቐርብ ዝነበረ ሸፋሕታ ኣእጋርን ድኹም መብራህቲ ላምፓዲናን ከቕልብ ኣብ ዝኽእለሉ ኩነታ ኣእምሮ ኣይነበረን። ብሸነኽ ማዕጾ መራሕ መኪና ቤትሮ ተዃሕኩሐ። ሰለሙን ተወጢሩ ከም ዝተፈነወ ሞላ ከም ቅጽበት ነጢሩ ኣብ ሴድኡ ተራእየ። ይቕሬታ፣ ረቢሽናኩም ዶ? ክሪክ እንተሃልዩካ ክትተሓባበረና በጃኻ፣ ጎማ ነፊሱና። ብሰሪ ጸላም ደብዛዝ ቅርጾም እንተዘይኮይኑ መልክዖም ዘየለልዮም ክልተ መንእሰያት እዮም ኣብ ጎኒ ተገቲሮም ዝነበሩ። ፈርዶግዶግ ናይ ሰለሙን ዘሰንበዳ ሶስና እውን ኣበይ ከም ዝጸንሐት ዝጠፍኣ ክትመስል ብስንባደ የማነ ጸጋም ኣቕባሕበሐት። የብለይን፣ በሎም ሰለሙን ሕርቃኑ ክነቱግ እናበለ። በቲ ሓደ ወገን ካብ ጫፍ ረስኒ ናብ ጫፍ ዛሕሊ ስለ ዘውረድዎ፣ በቲ ካልእ ወገን ከኣ ምቹእ ዕድል ስለ ዘጥፍእሉ። ጋዴማት! ፕራይቨሲ ዝበሃል ነገር ኣይፈልጡን። እቶም ኣወዳት ምስ ከዱ ተረፍ ሕርቃኑ ዝመልቆ ዝነበረ እዩ። ሰሱና ኣበየ ዘለኹ? ኣድመጸት፣ መኣዝና ከም ዝጠፍኣ ደጋጊማ የማነ ጸጋም እናቋመተት። ሶሲ፣ feel comfortable, I am with you፣ ኢሉ ክሳዳ ዳህሰሳ። ሰዓት ክንደይ ኮይኑ? ቅድሚ ዝኾነ ይኹን ነገረ፣ ሰዓት ክንደይ ከም ዝኾነ እዩ ዘገድሳ ዝነበረ። It is not late፣ ሰዓት 8 እዩ ዘሎ። እውይ፣ ንኺድ በጃኻ፣ ግዜ ኸይዱ። ኣጻብዕቲ ኢዳ ቆራዕራዕ ኣበለተን። ሰለሙን፣ ኦኬ ሃኒ፣ ኢሉ ሞተረ መኪናኡ ኣተንስአ። ንፈለማ እዋን እዩ ሃኒ ክብላ ዝደፈረ። ሶስና ኣይመለሰትሉን። ምምሳያ የሻቕላ ስለ ዝነበረ፣ ሰሌ፣ ንኺድ በጃኻ፣ በለቶ። ንሳ እውን ንመጀመርታ ግዜያ ሰሌ ኢላቶ። ከምቲ ንሳ እትሓስቦ ብዘይ ዘረባ ዝተረዳድኡ ኮይኑ ተሰምዓ። ሰለሙን መብራህቲ መኪና ወሊዑ ክብገስ ከም ዘየንቀደ፣ ግን ቁሩብ ዘይንጸንሕ፣ ገና ሰዓት 8 እዩ እኮ ዘሎ፣ ክብል ሓሳባቱ ቀየረ። ኖ ሰሌ፣ ስድራ ክሻቐሉ እዮም። ወረ ክጽለሉ እዮም። ቀልጢፍካ ንዓናይ፣ ፈሪሐ ኣለኹ። ክንዘራረበሉ ዘለና ብዙሕ ነገር ነይሩ። ሎሚ ሓሳበይ ከካፍለኪ ሓሳብ ነይሩኒ። ከም ዝመስለኒ ግን ግዜ ዘለኪ ኣይትመስልን ኢኺ። ብሓንሳብ እንዲና ዘለና፣ ካልእ ግዜ ክንዘራረብ ንኽእል ኢና። ሎሚ ግን እንድዒ ፍርሕ ፍርሕ እብል ኣለኹ። ናይ ባባ ጉዳይ ከኣ የሻቕለኒ ኣሎ፣ በለቶ ምስኪንኪን እናበለት። ባህ ኣይበሎን፣ ግን ኣማራጺ ነበሮን። ኦኬ፣ ኖ ፕሮብለም። ገዛ ከብጽሓኪ እሞ፣ ኢሉ መኪና በገሳ። ደሓን፣ ደቂ ገዛውተይ ኣብ ካቴድራል ስለ ዘለዋ ኣብኡ ክተውርደኒ ኢኻ፣ መተኣትውቲ ድማ ይኾናኒ። ዘይነበረ ምኽንያት መሃዘት። ሰለሙን ሽዑ እውን ጸገም የለን በላ። እንተስ ባህሪኡ ኮይኑ፣ እንተስ ናይቲ ንነዊሕ ዓመታት ዝተቐመጠሉ ህዝቢ ሃገረ እንግሊዝ ባህሊ ርዒሙ። ብዙሕ ዝጨቓጨቕ ኣይኮነን። ኣብ መንገዲ፣ እሞ ሶሲ፣ እዚ ንሕክምና ናይ ኣቦኺ ይሕግዘኪ ይኸውን እዩ፣ ወይ ንገለ ነገር የድልየኪ ይኸውን። ፕሊስ፣ እዘን 5000 ተቐበልኒ፣ ኢሉ ኣብ ሕቑፋ ኣንበረላ። ገንዘብ ምዃኑ እናረኣየቶ፣ "እንታይ እዩ እዚ?" በለቶ፣ ስንባደ እናተንጸባረቓ። ክንድኡ ዝኸውን ድርዳር ገንዘብ ሒዛ ኣይትፈልጥን እያ። ናይ ሸውዓተ ወርሒ ደሞዝ ኣቦኣ ዝኣክል ገንዘብ ኣብ ዘይሓሰበቶ ግዜ ዱብ ክብላ ትጽቢት ዝነበራ ኣይትመስልን። "ኣቦኺ ሓሚሞም ኣለዉ። ንሕክምና የድልየኪ እዩ። ብፋሚሊ ብዙሕ ከም እትሽገሪ እኮ ነጊርክኒ ኢኺ። ሞር እንተ ኣድልዩኪ ደውልለይ" ኢሉ ኸኣ ፍጥነት መኪንኡ ኣንሃረ። ሓጎስን ፍርሕን ተፈራረቓ። ክትመልሰሉ ድያ ትም ኢላ ክትወርድ እናተማትአት ከላ፣ ኣብ ፊት ካቴድራል በጽሑ። መኪና ደው ኣቢሉ፣ "ሶሲ፣ ዝኾነ ነገር እንተሃልዩ ደውልለይ። I'm available at any time" ኢሉ ምዕጉርታ ኣተንኪፉ ንኢዱ ሰዓማ። ሶሱና ኣመስጊናቶ ካብ መኪና ወረደት። ናብ ድሕሪት ተመሊሳ ንጃልያ ገጻ ተጠውየት። ኣመና ብምምሳያ ፍርሒ ይስምዓ እንተነበረ እኳ፣ ዝሰተየቶ ቢራ ቁሩብ ድፍረት ወሲኹላ እዩ። ብባር ትብለጽ ተጠውያ ንየማን ደይባ፣ ብማእከል ካምቦ ፖሊስ ሰንጢቓ፣ ብመንጎ ስታድዮም ኣስመራን ገዛውቲ መምሃራን ማለት ፕሪፋብ ኣንቆልቂላ ናብ እንዳ ዘይቲ ገጻ ተዓጸፈት። ሄብሮን ፋስት ፉድ ቅድሚ ምብጽሓ ኸኣ ንጸጋም ተጠውያ ኣብ ኣፋፌት ቤታ በጽሐት። ዳርጋ ሰዓት 9 ኮይኑ እዩ። ንግሆ ዝወጸት ሰዓት 9 ናብ ገዛኣ ክትምለስ ኣብ ስድራ ኣቶ እንድርያስ ዘይግበር ጥራይ ዘይኮነ ዘይሕሰብ እውን እዩ። ናይ መስተ ስምዒታ ጠፊኡ ፍርሕን ጣዕሳን ተሰምዓ። ብገዛእ ቤታ እምባጋሮ ተኣጒዱ ክጸንሓ እናተረኣያ ሰጋእ በለት። ግን ናብ ትኸዶ ስለ ዘይብላ ትፍራሕ ትትባዕ ክትኩሕኩሕ ነይርዋ። ብቐስታ ኳሕ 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 ክተብልን ብውሽጢ ቀጽሪ "ሶስና ዲኽቲ?" ዝብል ድምጺ ክቕበላን ሓደ ኾነ። ኣዲኣ እየን። ብምሕር ሻቕሎት ኣብ ኣፋፌት ቀጽሪ ኮይነን ክጽበያኣ ጸኒሐን። "እወ፣ ኣነ እየ ማማ።" ከፊተንኣ። ገና ቃል ከይተዛረባ ኣመና ሰንቢደን። "ብስም ኣብ ወወልድ ወመንፈስ ቅዱስ። ኣቲ፣ ኣበይ ዲኺ ኣምሲኺ? እንታይ ኢኺ ክትጨንዊ ዘለኺ?" ኢለን ርእሰን ሒዘን ኣብ ባይታ ረፋዕ በላ። እታ ውቅብቲ ብኣዒንቲ ሰባት እትግረፍ ጓለን ገንኢ ምስ ሸተተተን ሮማይ ዝበላ ክመስላ ሕልንአን ኣዕሪበን። ሶሱና መስተ ክጨንወን ከም ዝኽእል ምስ ኮነዩ ተሰዊጥዋ። "ማማ፣ በጃኺ ሱቕ በሊ። በጃኺ ተስኢ፣ ጽባሕ ክነግረኪ እየ። በጃኺ ኢለኪ ማማየ። ስለ ዝሰተኹ ኣይኮንኩን" ኣህተፍተፈት ሶሱና። ኣደይ ጽገወይኒ ዋዕዋዕ ክብላ ኣይደለያን። ብጻዕረ ሞት ብድድ ኢለን፣ "እናረኣኹኺ ትኽ ኢልኪ መደቀሲኺ ሕለፊ" ምስ በልኣ፣ ክሳብ መደቀሲኣ መሪሐንኣ ኣተዋ። ኣቶ እንድርያስ ኣብ ሳሎን ኣይነበሩን። ናብ መደቀሲኦም እውን ግልጽ ኢላ ዘይምህላዎም ኣረጋገጸት። ሻቕሎት ረበጻ። እንታይ ሓድሽ ነገር ከም ዝተፈጥረ ንኽትሓትት ግን ኣይደፈረትን። ኣብ መደቀሲኣ ኮይና ጉዕዞ ሓሳባት ጀመረት። ስለምንታይ ገንዘብ ተቐቢለዮ? ንሱኸ እዚ ኩሉ ገንዘብ ስለምንታይ ሂቡኒ? እቲ ብስድራኣ ንኸይረአ ካብ ቦርሳ ኣውጺኣ ኣብ ትርኣሳ ዝሸጎጠቶ ገንዘብ ኩንታል ጸገም ተሰኪሙላ ዝመጽእ ኮይኑ'ዩ ተሰሚዕዋ። ሰለሙን ክዘራረብሉ ዝግብኦም ጉዳይ ከም ዝነበረ ኣተንቢህላ'ዩ። ስለዚ ድማ ካብኣ ዝጽበዮ ነገር ክህሉ ከም ዝኽእል ጠርጠረት። ድሌቱ ከተማልኣሉ ድያ ኣይተማልኣሉን ግን ርግጸኛ ኣይነበረትን። ድቃስ ዕጭ ሓንፈፍኩ ኢልዋ። ካብ ሓደ ሓሳብ ናብ ካልእ ሓሳብ ክትናጠር መሬት ወገግ በለ። ብሕልፊ እቶም ሓሚሞም ዝገደፈቶም ወላዲኣ ሕማቕ ከይገጥሞም ዓቢ ስግኣት ነበራ። ብልባ ኸኣ ጸለየትሎም። ካብ ዝኾነ ይኹን እዋን ንላዕሊ ነብሳ ጸሊኣ። ኩላቶም ሓሳባት ተደራሪቦም ካብ ጽግዕተኛነት ወለዳ ተገላጊላ ናይ ባዕላ ህይወት ክትምስርት እዮም ዝደፋፍእዋ ዝነበሩ። ንግሆ ምስ ተንስአት፣ ምስ ሰለሙን እንታይ ከም ዝተበሃሃለት ክትዝክር ፈተነት። ቤት ገርግሽ ከም ዝኸዱ ጽቡቕ ገይሩ ተዘከራ። ቢራ ከም ዝሰተየት እውን ኣይረስዓቶን። ሰለሙን ሃኒ ክብላን 5000 ናቕፋ ከሕቁፋን ትዝ ኢልዋ። ካልእ ግን ወላ ሓንቲ ኣይዘከረትን። ኣቦኣን ርስቶም ሓዋን ኣብ ቁርሲ እውን ኣይረኣየቶምን። መንፈስ ናይቲ ገዛ ጽቡቕ ኣይነበረን። መንፈሳ ኸኣ ልክዕ ከምቲ ገዛ። ግዜ ተጸብያ። ንሕሳስ ልዳ ሓፍታ ሜላት ኣብ በይና፣ "ባባን ርእሶም ሓወይን ደኣ ናበይ ከይዶም?" በለታ። "ባባ ሓሚሙ ሕክምና ኣትዩ፣ ርስቶም ሓወይ ከኣ ምስኡ ከይዱ" በለታ ሜላት። ሶሱና መሬት ጸልሚትዋ። ኩሉቲ ኣደራዕ ናብ ገዛእ ነብሳ ኣውረደቶ። ግን ብድሕሪኡ ኣምስያ ከም ዝመጸት ብዘይ ምርኣዮም ቁሩብ ፍኹስ ኢልዋ ነይሩ። ናይ ገበነኝነት ስምዒት ሩፍታ እናኸልኣ፣ "ናበየ? እንታየ?" ዝብሉ መልሲ ዘይረኸበትሎም ሕቶታት ኣብ ተስፋ ምቑራጽ ክሸምዋ በሉ። ብግብራ ተጣዒሳ፣ ንነብሳ ክትገንሕ ከም ዘይጸንሐት ከኣ ውጽኢ ውጽኢ ዝብል መንፈስ በጽበጻ። እታ ፈጺማ ኣብ ዝኾነ ይኹን ጉዳይ ብጭቕ ዘይትብል ራሄል ሓፍታ፣ "ንዕሞ ሰሱና ሓፍተይ" ኢላ ናብ ካንቸሎ ምስ ኣውጸእታ፣ ዓቢ ጉዳይ ክህሉ ከም ዝኽእል ብምእማን ልባ ፈግ በለት። "ሰሱና ሓፍተይ፣ ባባ ሕማም በርቲዕዎ ሕማቕ እዩ ዘሎ። ትማሊ ኣብዛ ኢድና እዩ ጠሊሙና ነይሩ። ሕጂ ብሓንሳብ ኬንዳ ክንርእዮ ኢና። ካልእ መደብ ኣይትግበሪ። እዛ ትማሊ ዝገበርክያ ኸኣ ፈጺምኪ ኣይትድገምያ። ሽዑ ከይዛረበኪ ኢለ እምበር፣ ኩሉ ነብስኺ መስተ እዩ ዝጨኑ ነይሩ። ክሳብ ከምኡ ክትኮኒ ሓሲበ ኸማን ኣይፈልጥን እየ። እንድዒ፣ ካባኺ ዘይጽበዮ ነገር ስለ ዝኾነስ፣ ክሳብ ሕጂ ስንባደይ ኣይወጸለይን" ምስ በለታ፣ ሶስና ብንብዓት መለሰትላ። ራሄል ብዘይ ዝኾነ መጻኢ፣ ዕድሚኣ እናኸደ ሃጸፍጸፍ ዘይበለት። ንሳ ንወለዳ ክትሕይሎም ምፍታና ሕልናኣ ኮርኲርዋ እዩ። ንህይወት ስድራኣ ዘይቀዱ ግብሪ ብምፍጻማ እውን ጸላም ህይወት ይረኣያ ነበረ። ኣይትንብዒ እባ ሶስ ሓፍተይ፣ ኣነ እኮ ንስኺ ጽቡቕ የለኺ፣ ባባ ጽቡቕ የለ። ከምኡ ኢልኩም ክትቅጽሉ ጽቡቕ ኣይኮነን ኢለ እምበር፣ መዓስ ጸሊኤኪ ኮይነ? ራሄል ብዘረባኣ ዝተጣዕሰት ክትመስል፣ ከም ህጻን ንብዓታ እናሓበሰት ሓቖፈታ። ሶሱና ከብዳ ዝርግርግ በለ፣ ንብዓታ መመሊሱ ፈሰሰ። ኣንቲ ራሄል ሓፍተይ፣ ሕክምናኺ እንታይ ኢሎሞ ይኾኑ? ኣበየናይ ሕክምና ኢኸ ዘሎ? እተን ንሓጎስን ፍቕርን እምበር ንጓሂ ዘይትምነየለን ኣዒንታ ብንብዓት እናተሓጽባ፣ ደሃይ ወላዲኣ ክትፈልጥ ደለየት። ኣብ ኦሮታ ኣሎ። እቲ ሕጂ ኣምጽኡ ስለ ዝበሉ ኸኣ፣ ማማ ዘለቅሓ እንተረኸበት ኢላ ንግሆ ከይዳ ኣላ፣ በለታ። ክንደይ ዝኸውን ሰልዲ ድዮም ኢሎሞ? እንድዒ፣ እንታይ ፈሊጠሉ? ግን ኣሽሓት እዩ። ሶሱና ነቦኣ እትረድኣሉ ግዜ ብምርካባ ካብ ውሽጣ ሓጎስ እናፈሰሰ፣ 5000 ኣለኒ ክትብላ ኣፋ ምስ ከፈተት፣ ካበይ ኣምጺእክዮ ዝብል ሕቶ ስለ ዝተዘከራ ቃላታ ወሓጠቶም። ኣዲኣ እንታይ ሒዘን ከም ዝመጻ ክትጽበ እሞ፣ ድሕሪኡ ሓዲኡ ክትገብር ከኣ ሓሰበት። ማማየ፣ ሰሊጥኪ ዶ? ራሄል ነተን ንግሆ ምስ ወጻ ኣጋፋዱስ ኣቢለን ዝተመሳ ወላዲታ ገና ኮፍ ከይበላ ሓተተተን። ኣበይ ክሰልጥ ራሄል ጓለይ? በዚ ሎሚ ገንዘብ ዘለቅሕ ሰብ ኣሎ ድዩ? ሓቆም ከኣ፣ ካበይ ኣምጺእና ክንመሰሎም ኢሎም ከ ክህቡና? ኣብ ዘይብልካ ምልቃሕ ምስ ፈተውቲ እንዳኣሉ ዘባእሰካ፣ በላ ተስፋ ብዝቖረጸ ቃና። ብዙሕ ድዩ ማማየ? ሓተተት መሊሳ ራሄል። እዋእ፣ ንዓና ደኣ ብዙሕ እወ፣ ንዘይብሉ 5000 ቀሊል መዓስ ኮይኑ? ሶስና ልባ ተረግ ተረግ በለት። እቲ ኣብ መዓሙቕ ዝቐበረቶ ገንዘብ እዩ ንወላዲታ ኣብ ጸሓይን ንፋስን ኣውዒሉ ዘይምሱል ኣምሲልወን ዝነበረ። እሞ ኸኣ ምርካቡ ጥራይ ዘይኮነ፣ ምኽፋሉ እውን ጽዕነት ኮይንወን። ሰሱና ነቲ ክመልሰሉዶ እናበለት ትጠራጠረሉ ዝነበረት ገንዘብ ኣውጺኣ እንተትህበን ከመይ ምተሓጎሰት። ግን ብድርኡ መስተ እናሸተተት ኣምስያ ምምጽኣ ክትደፍር ኣይከኣለትን። ኣምስያ ክትኣቱ ከላ ስንባደ ወላዲታ ካብ ምንታይ ዝብገስ ምዃኑ ኣይሰሓተቶን። ወላ ሓንቲ ምንጪ ኣታዊ ዘይብላ ክነሳ ክንድኡ ዝኣክል ገንዘብ እንተሂባተን መንዚራ ከም ዘምጽአቶ ገይረን ክወስድኣ ከም ዝኽእላ ገመተት። ስምዒት ተነጽሎ ወረራ። ስድራ ቤታ ኩላቶም ከም ዝፈንፈንዋ እዩ ኣእምሮኣ ዝነግራ ዝነበረ። ካብ ስምዒት ተነጽሎ እተገላግላን ነጻ ኮይና እተዛርባን ቀረባ መሓዛኣ ኸኣ ያኔት እያ። ያኔት ኣብ ጎድና እንተሃልያ ሓይሊ ከም እትህባ ንነዊሕ ግዜ ምስ ተፈለየታ እዩ ተሰዊጥዋ። ዕላላ እውን ናፊቓቶ እያ። ያኔት ዋላ ኣብ ግዜ ጭንቂ እያ እተስሕቓ። ከባቢ ሰዓት 5 ድሕሪ ቀትሪ ገንዘባ ኣብ ቦርሳኣ ሸጒጣ ናብ ሞትካ ካፌ ተሃንፈፈት። ብዘይ ቆጸራ ክትወጽእ ከላ ወትሩ ሓድሽ ነገር እዩ ጎፍ ዝብላ። ሽዑ ኸኣ እንታይ ኮን ይጸንሓኒ ኢላ እናሓሰበት እያ ካብ ገዛኣ ዝወጸት። ንእግረ መንገዳ ናብ ሰለሙን ደወለት። ሰለሙን ንገዝኦም ከርእያ መደብ ከም ዝገበረ ምስ ነገራ፣ ሃንደራ ኢላ ሕራይ ክትብሎ ድሌት እንተዘይነበራ እኳ ክትነጽጎ ኣይከኣለትን። "ንመዓስ ኢኻ ትብለኒ ዘለኻ?" በለቶ ኣብ ቀረባ እዋን ከይከውን እናፈርሐት። "ኣብዚ ክልተ ሰለስተ መዓልቲ፣ ኣብ ዝጠዓመኪ ደሓን።" ትሕትና ተላቢሱ መሊሱላ። "ደሓን በል፣ ክሳብ ሽዑ ብሰላም ይጽንሓና" ኢላ ብዘይ ሕራይን እምብን ተፋነወቶ። ብናይ ጎደና ቴሌፎን ደዊላ ያኔት ከም ዘላ ምስ ኣረጋገጸት፣ ናብ ሞትካ ካፌ ተሃንፈፈት። ያኔት እንተሃልያ ሳሮን ከም እትህሉ ኣይተጠራጠረትን። ሃለዋት ሳሮን ኣየገደሳን። ዩኤል ምስኣተን እንተጸንሐ ግን እንታይ ከም ዝፍጠር ኣይትፈልጥን እያ። ናይ ሽዑ ሓድሽ ነገር ያኔትን በረኸትን ብሓንሳብ ምጽንሖም እዩ። በረኸት ካብቲ ዕንክሊል ዝብለሉ ከባቢ ከም ዘይንቀሳቐስ ጌራ ትወስዶ ብምንባራ፣ ኣብኡ ምጽንሑ ብርቂ ኮይንዋ። "ኣዒንተይ ገለ ከርእያን እየን" ኢላ እናሓሰበት ከኣ ብብሩህ ገጽ ሰላም በለቶም። "እዚ በዓል ወጻኢ ደኣ ንኽንደይ ሰሙን ድዩ ተኻሪዩኪ መሓዛይ?" ያኔት እያ ጠፊእክኒ ክትብል ብዋዛ ዝጎጠየታ። ሰሱና በረኸት ክሰምዓላ ስለ ዘይደለየት፣ ዘረባ ያኔት ባህ ኣይበላን። ነቲ ዘረባ ንኽተጠፋፍእ ከኣ፣ "ትፋለጡ ዲኹም ደኣ?" በለታ ንያኔት። "እነሀልኪ ዩኤል ኣላልዩና።" ሰሱና ሰንበደት። ዩኤልን ያኔትን ደኣ እንታይ ኣራኺብዎም ዝብል ሰራም ሓሳብ መጻ። ግን ጥርጣሪኣ ኣብ ውሽጣ ዓቒራ፣ "በረኸት ደኣ ናብዚ ትዛወር ዲኻ?" ክትብል ኣንፈት ዘረባ ቀየረቶ። "ዩኤል ምስ ብዙሕ ሰብ እዩ ዘላልየኒ። ብሕልፊ ኸኣ ምስ ከምዚ ኸማኽን ጽቡቓትን ርሑቓትን" ድሕሪ ምባሉ፣ እንተስ ንሰሱና ብምርካቡ ተሓጒሱ፣ እንተስ ብዘረብኡ ካዕካዕ ኢሉ ሰሓቐ። "ዩኤል ምስ ያኔት እውን ይራኸብ እዩ ማለት እዩ" በለት ብውሽጣ ሰሱና። መሓዙታ ከምቲ ንዓኣ ዝመስልኣ ከም ዘይኮና ጥርጣሬኣ ዓበየ። ክልቲኤን ንዩኤል ይቀዳደማሉ ከም ዝነበራ ጌራ ድማ ወሰደቶ። እቲ ዘይትስእኖ ዝመስላ ነገራት ትስእኖ ምንባራ ኣተሓሳሰባ። ስምዒታ ኣብ ውሽጣ ዓቢጣ፣ "ጽቡቕ ሌላ በሉ። ክልቴኹም መስሓቓት ተራኺብኩም ደኣ ምሉእ መዓልቲ ክትስሕቁ ትውዕሉ ትኾኑ እምበር።" ዘይናይ ውሽጣ ፍሽኽ በለት። "ኣብ ፍቕርን ሓዳርን ከ ምተሰማማዕና ዶ?" በረኸት እዩ ዋዛ ኣምሲሉ ንሰሱና ዝሓተታ። "ብሓቂ ግርም ተሰማማዕኩም። ህይወትኩም ብሰሓቕ ጥራይ መሕለፍኩሞ።" ያኔት ንሰሱና ኮሊፋ፣ "መሓዛይ፣ ቁሩብ እባ ኣቦን ጓልን ዲና ሓዳር ክንገብር? ነዛ ዓለም እኳ ጓዕሚጭዋ እዩ ንሱ።" እናሰሓቐት ንሰሱና ተቓወመታ። ሰሱና ዕድመ ናይ ሰለሙን ትዝ ስለ ዝበላ ሽቑርር በለት። በረኸት ካዕካዕ ኢሉ ሰሓቐ እሞ፣ "ብልክዕ ናይተን ዝበዝሓ ደቂ ኣንስትዮ ባህሪ ርእየልኪ ሎሚ ያኔት። ኣቦ ጌርክኒ በቃ ኢሉ መልሳ ተጸበየ። ዋእ፣ እንታይ ክትብል ደሊኻ? ካብ ዓራት ከውርደካን ናብ ዓራት ክሰቕለካን ኢለ ድየ ምሳኻ ሓዳር ክገብር? ደይ ኣቕሪብና እምበር ኣቦ ክንብለካ እኮ እዩ ዝግባእ። ሶስናን በረኸትን ካዕካዕ ኢሎም ሰሓቑ። በረኸት ከምቲ ወትሩ ዝገብሮ ናብ ቁም ነገር ኣተወ። እዚ ብመጽናዕቲ ዝተረጋገጸ ናይ ዝበዝሓ ደቂ ኣንስትዮ ባህሪ ወይ ኣተሓሳስባ እዩ። ንስኻትክን ብሕልፊ ዕድመ እናወሰኽክን ክትከዳ ከለኽን፣ ብ10 ዓመት ንዝዓብየክን ሰብ ኣቦ ክትብልኦ ኣየሰክፈክን እዩ። 18 ዓመት ንዝንእሰክን ሰብ ግን ፈጺምክን ወደይ ክትብልኦ ኣይትደልያን። ከመይ ማለትካ እዩ? ያኔት ዘረባኡ ግር ስለ ዝበላ ክበርሃላ ደለየት። ሕጂ ንስኺ ጓል 36 ዓመት እንተኾይንኪ፣ ንወዲ 46 ዓመት ሰብኣይ ኣቦ ክትብልዮ ድሕር ኣይምበልክን። ንወዲ 18 ዓመት ግን ወደይ ኣይምበልክዮን በላ። ወይለይ፣ ንስኻ እሞ ብኽንደይ ዓመት ዲኻ ትዓብየኒ? ኣነ ከይተወለድኩ ክትድውር ዝጀመርካስ ኣቦይ ኣይትበልኒ ክትብል? ሶቅራጦስ ትክክለኛ መውስቦ ዝበሃል ወዲ 39 ዓመት ምስ ጓል 17 ዓመት ክጻመድ ከሎ እዩ ኢሉ ነይሩ። ያኔት ካዕ ካዕ ኢላ ኣቓልቦ ዓማዊል ብምሉእ ናብኣ ክሳብ ዝግልበጥ ንሞትካ ካፌ ብሰሓቕ ምስ ቀደደቶ፣ ኣንቲ ስምዕለይ፣ እንታይ እዩ ዝብል ዘሎ? ንሓዳር ትኾኖ ቆልዓ ካብዘን ናይ ዋሪ ከምጽእ መስለኒ ኢላ መሊሳ ሰሓቓ ፈነወቶ። ሶሱና ግን ምስ ዕድመ ሰለሙን እናነጻጸረት ዘረባ በረኸት ኣይጸልአቶን። በረኸት ቀጸለ። ንስኻትክን ዕድመን ትሕዝቶን ከም ቀዳማይ ናይ ሓዳር መምዘኒ ትወስድኦ። ንሕና ድማ ኣብ ጉዕዞ ህይወት ተሓጋጊዝና ጽቡቕ ህይወት ከነሕልፍ ንኽእል ዶ ዝብል መጻኢ የገድሰና። ሰብኣይ ኣቦን በዓል ቤትን ኮይኑ ክኣልያ ኣለዎ ንበዓልቲ ቤቱ። ብተወሳኺ ንሱ ወዲ 69 ክኸውን ከሎ ንሳ ጓል 47 ስለ እትኸውን ኣብ ቃል ኪዳን ጸኒዖም ክሳብ መወዳእታ ንኽነብሩ ይሕግዛ እቲ ሰብኣይ። ናብ ካልእ ንኽጥምት ግዜ የብሉን። ያኔት ኮለፈቶ። ዋእ፣ በጃኻ ትም በል። እዚ ፍልስፍናኻ ኣብዞም ናይ ቀደም ሰባት ከማን ኣይሰርሕን እዩ። ብ22 ዓመት ዝዓብየኒ ሰብኣይ ዝምርዖ ደኣ ኣጎዛ ሓቒፈ ክድቅስ? ያኔት ድህል ድህል ኣቢላ ምዝራብ ምስ ከልአቶ፣ ኣብ ማይ ዝኣተወት ኣንጭዋ ኮይኑ በረኸት ጽንሕ ኢሉ ድማ ተፋኒወን ወጸ። በረኸት ብምኻዱ ሶሱና ነቲ ዘምጽኣ ጉዳይ ንኸተስተንፍስ ጽቡቕ ኣጋጣሚ ኮነላ። ያኔት መሓዛይ፣ ሎሚ ብዙሕ ዝነግረኪ ነገር ኣለኒ። ኣቦይ ሕማም በርቲዕዎ ኣብ ሕክምና እዩ ዘሎ። ኣብቲ ሕክምና ኸኣ 5000 ትሕጃ ኢሎሞ። ማማየ ኸኣ ኮለል እያ ትብል ዘላ። እዋእ፣ ኣቲ እምበርከ ጓል ኣስመራ ዲኺ? ንሰሎሞን ሃብኒ ዘይትብልዮ? ያኔት ከም ቀሊል ነገር ወሲዳ ዕሽነታ ገለጸትላ። ኣንቲ ንሱ ደኣ ስቕ ኢሉ 5000 ሂብኒ እኮ እዩ። ግን የፍርሓኒ ኣሎ። ክመልሰሉ ዶ ዋላስ ታይ ክገብር ኢለ ተጨኒቐ ኣለኹ። ዋላ ንማማ ክህባ እንተደለኹ ካበይ ኣምጺእክዮ ክትብለኒ እያ። በጃኺ እስከ ትም በሊ። ዘለዎ ሰብ ገንዘብ ሂቡክስ ክትመልስሉ? እዚ ደኣ ሓጢኣት እንድዩ። ወረግ ወስኸኒ ንኸምዚ ኣድልዩኒ ኣሎ በልዮ። ምስኡ እንዶ ኣላልይኒ ባዕለይ ክዛረበልኪ። እንታይ ክትብልዮ እቲ ያኔት? ትም በሊ ጥራሕ። ከመይ ገይረ ሰልዲ ጃሕጃሕ ከም ዘብለልኪ ከም ዝገብሮ ከርእየኪ እየ። እንታይ ኢኺ ትስከፊ? ኣወዳት ደኣ ስክፍታ ኣይዓጦም ገለ ይዓጦም። ደሓር ከሞ ኣነ ላንጋ ላንጋ እየ ዘለኹ ያኔተይ። ገንዘቡ በሊዐ ክርሕቆ ድማ ኣይክእልን እየ። ወሓጥዮ እንተበልኳስ ትጎስሞ ድዮም ዝበሉ? ኣንቲ ትም ኢልኪ እንዶ ጉርሽኪ ስሓቢ። ደሓር ደኣ ከም ኬፍኪ ትገብሪ። ትሰርቅዮ መዓስ ኮንኪ ዘለኺ? እዋይ እንድዒ ጓለይ ኣነስ። ሶሱና መሓዛይ፣ ሕጂ ሰልዲ ኣለኪ ድዩ? ኣለኒ እወ፣ እቲ ንሱ ዝሃበኒ። ንዕናይ እሞ ሓደ ክልተ ቢራ ጨንጉዕኒ፣ ደሓር ክትድውልሉ ኢኺ። ንስኺ ትም ኢኺ ትብሊ። ትስከፊ እንተኾይንኪ፣ ሽንቲ ቤት ኢልኪ ምስ ኣተኺ፣ ኣብ ቦሶ ገይረ ክጸንሓኪ እየ። ያኔተይ ኣነስ እፈርሕ ኣለኹ። ንዕናይ ጥራይ። ሓንቲ ናይ ሻንጋ ገዛ ኣላ፣ ደሓር ካብኡ ወጺእና ንድውለሉ" እናበለት ብዘይ ልባ ኣተንስአታ። ሰሱናን ያኔትን ኣብ ታቨርን ላዕሊ ደይበን ጉጅም ክብላ ጀመራ። ያኔት ክልተ ቢራ ብጠምጠም ምስ ሰተየት ናብ ጂን ሰጊራ። ድሮ ሰለስተ ዳብል ጸፊዓ ነበረት። ሰሱና ግን ፍርሒ ካብ ከብዳ ኣይወጻላን። ላንጋ ላንጋ ካብ ዝኸውን ህይወታ ብወጥሪ ተኸቢቡ እዩ። ጸጸኒሓ፣ "ኣቲ ያኔት፣ ይመስየኒ ኣሎ" እናበለት ሻቕሎታ ትነግራ ነበረት። "ሕጂ እንኪ ብሞባይለይ ደውልሉ፣ ንሕና ድማ ኣብ ታሕቲ ወሪድና ሻሂ ኣዚዝና ንጸንሖ" ኢላ ሞባይላ ሃበታ። ጸኒሓ ግን ምስ ያኔት ተሰማምዐት። እቲ ይትረፍዶ ደዊላትሉ ከይጸውዐቶ ኣቤት ክብል ዝደሊ ሰለሙን፣ "ሄሎ ሰለሙን፣ ኣነ ሰሱነ" ምስ በለቶ፣ "ኣበይ ኣለኺ? ኣበይ ክመጻኪ?" ኢልዋ። ዝነበረቶ ቦታ ምስ ሓበረቶ፣ ኣብ ውሽጢ 10 ደቂቕ ኣብ ታቨርን ተራእየ። ምስ ያኔት ተላልዩ፣ ዘይትጋየሽን ዘይተጋየሽን ያኔት ድሮ ቀንዲ መተዓልልቲ ኮይና፣ ሰሱና ናብ ሰማዒት ተቐየረት። ኣብ መንጎ ሰለሙን፣ "ሶሲ፣ ኣቦኺ ከመይ ሓዲሮም?" ክብል ሓተታ። ሰሱና፣ "ደሓን እዩ" ክትብል ከላ፣ ያኔት ምስኣ ተደሪባ። "ሰብኣይ ኣይጠዓይኑ በጃኻ፣ ኣብታ ዘይብሎም ወደይ ጸገም ረኺቦም" ኢላ ዝን በለት። ንሱ እውን ኣደብኡ ናብ ያኔት ገይሩ፣ "እንታይ ዝተፈጥረ ሽግር ኣሎ ድዩ?" በላ። "ኣብቲ ሕክምና ኸኣ ትሕጃ 10,000 ኢሎሞም፣ ስድራ ኸኣ ተሸጊረን። እንሀትልካ ሶሱ መሓዛይ ዓቕላ ጸቢብዋ ቁሩብ ከዘናግዓ ኢለ ሒዘያ መጽየ" በለቶ። ብልቢ ከም ዝሓዘነት ብዘምስል ገጽ። "ሰሱና፣ ዘይትድውልለይ?" "ማይ ጋድ፣ ሞር ስክፍቲ ኾይንኪ። ኤኒወይ" ኢሉ ናብ ገዝኡ ደወለ። "ኣብ ታቨርን ኣለኹ፣ 10,000 ሒዝካለይ ቀልጢፍካ ምጻእ" ኢሉ ሞባይል ቴሌፎኑ ምስ ዓጸወ፣ "ጽባሕ ዝሳለጥ ናይ ንብረት ጉዳይ ስለ ዘለኒ ባጽዕ በጺሐ ክመጽእ እየ። ምስ ተመለስኩ ክድውለልክን እየ" በለን እሞ ቢራ ክሰትያ ጋበዘን። ያኔት ቀልዓለም ኣይገበረትን። ሶሱና ግን ዝሓለፈ ውርደት ዘኪራ ክሳደይ ነኸራ በለቶም። ሰዓት 7 እዩ ኮይኑ። ካልኣይ መዓልቲ ንኸይተምሲ ቀልጢፋ ክትከይድ ወሲና። ሓዉ ሰለሙን 10,000 ናቕፋ ሒዙ ደበኽ በለ። ቁሩብ ምስ ኣዕለለ ኸኣ ተፋነዎም። ኣብታ ኮፍ ዝበለላ ሓጻር ግዜ ኣዒንቱ ኣብ ሰሱና እየን ነይረን። ሰሱና ነብሰ ስጋኣ እናተቐንጠጠ 10,000 ናቕፋ ተቐበለቶ። "ያኔተይ፣ ንገዛ ትኸዲ ዲኺ ዋላስ ትጸንሒ? ኣነ ደኣ ነጊረኪ እንድየ። ኣብ ከምዚ ሰዓት ገዛ እንተኣትየ ገዛና ከም ዘይቅበሉኒ እኮ ነጊረኪ እየ" ኢላ ብምውዛይ ከም እትጸንሕ ነገረታ። ሰለሙን ብዙሕ ግዜ በይና ክትከይድ ስለ ዝረኣያ፣ "ገዛኺ ከብጽሓኪ" ኣይበላን። ሰለሙንን ያኔትን ኣብ ታቨርን ተረፉ። ዕላሎም ዓሚሩ፣ ግርህነት ዝመስል ቀልዓለም ዘይብሉ ዘረባ ያኔት በረኸት ፈትይዎ። ሰሓቓን ኩልንትናዊ መልክዓን ጥራሕ ኢልዎ። ብጠለብ ያኔት ካብ ቢራ ናብ ዊስኪ ሰገሩ። ነታ ምስ ያኔት ዘላለየቶ ዕለት ብዓውታ ከመስግና ጀመረ። እዝኒ ዘይገበረሉ ሰዓታት ከኣ ኣብ ርእሲ ርእሲ ተደራረበ። ሰለሙን መስተ በብቑሩብ እናሰርሓሉ ናብ ገዝኡ ምኻድ ረሲዑ፣ ምስ ያኔት ተላገበ። ሰዓት 11 ክኸውን ከሎ ስኽርክር ኢሉ ነበረ። "ሎሚ ዲስኮ እዩ ምሕዳረይ፣ ክማልኣካ ዶ?" በለቶ ያኔት ግዜ መሪጻ። "ኦፍ ኮርስ፣ ብጣዕሚ ኣዘናጊዕክኒ ኢኺ። ምሳኺ ኣቐዲመ ክላለ ነይሩኒ። ርኢኺ፣ ኣብዚ ኣስመራ ከምዚ ገይሩ ዘዘናግዓኒ ሰብ ረኺበ ኣይፈልጥን። ሰሱና ኣይትዛረብን እያ። እንደገና ብዙሕ ግዜ ስትረስ ኣለዋ። ኢቭን ካብ ስድራ ብጣዕሚ እያ ትፈርሕ። ንኺድ በል፣ እዚ ባር ዳርጋ ክዕጾ ስለ ዝኾነ ምኻድ ይሕሸና።" ሰሱና ተቐላጠፈት። ዓንዲሮም ሳዕሲዖም ተሓቋቒፎም። ወጋሕታ ምስ ኮነ እውን ኣይተፈላለዩን። ክትለቆ ዘይደለየት ያኔት። ናብ ባጽዕ ምስ መን ክትከይድ ኢኻ? ኣሎን፣ በላ እሞ፣ ዋይ ብሓንሳብ ዘይንኸይድ ዝብል ሕቶ ኣስዓበላ። ያኔት ሸቶኣ ሃሪማ። ሰሱና ንጽባሒቱ ሰዓት 5 ናብ ያኔት ደወለት። ባጽዕ ኣለኹ መሓዛይ መዓረይ። ሕጂ ኣብ ጎርጉሱም ንሕንብስ ኣለና። እዋይ ምሳና መጺእኪ እንተትኾኒ፣ ህይወት እዩ ዘለናዮ እንተትርእይዮ። ስኽፍ ከይበላ እናሰሓቐት ዘረባ ደርበየትላ። ሰሱና ኩሉ ነገር ሕውስውስ በላ። ክትኣምን ኣይከኣለትን። መዓስ ደኣ ክትመጹ ኢኹም? ኢላ ሓተተታ። ክሓድሩ ድዮም ክምለሱ ንኸተረጋግጽ። ወይ ጽባሕ ወይ ድሕሪ ጽባሕ ኢና ንመጽእ። በቃ፣ ያኔት ዋና ኮይና። ሰሱና ድማ ተጸባይት። ሰሱና ገለ ጽቡቕ ዝመስል ነገር ብልጭ በላ። ሰለሙን ምስ ያኔት እንተጠቢቑ ንጽቡቓ ክኸውን ከም ዝኽእል ሓሰበት። ሽዑ ኸኣ ንዩኤል ዘከረቶ። እቲ ን2 ዓመት ምሉእ የማነ ጸጋም ከይበለ ምስኣ ዝተጓዕዘ እሙን ኣፍቃሪ። ብያኔት ግን ኣመና ሓሪቓ። ቁሩብ ጥራይ ዝጎደሎ 15,000 ኣብ ቦርስኣ ኣሎ። ወላዲኣ ከይረኣየቶም ክልተ መዓልቲ እያ ገይራ። ኣዲኣ እንዳ ዘይእቶ ኣትየን ገንዘብ ተለቂሐን። ኣብ ውራይ ሕክምና በዓል ቤተን እየን ተጸሚደን። ደጊም ዝመጸ ይምጻእ፣ ብድሕነት ኣቦኣ እጃማ ክትገብር ከም ዘለዋ ኣሚና እያ። ኣቦኡን ሓዉን ነታ ንሳልሳይ ግዜ ዝመረጹሉ ጓል ንኽርእያ ንዓናይ ክብልዎ። ንሱ መመኽነይታ እናመሃዘ ካብኣቶም ክሃድም ዳርጋ ዓቕሎም ኣወዲእዎም ነበረ። ኣብዛ ዕለት ግን ኣቦኡ ኣንጊሆም ኮፍ ኣበልዎ። ሰለሙን ወደይ፣ ወላ ሓንቲ ቁም ነገር ከይገበርካ ግዜ ይኸይድ ኣሎ። ሓዳር ከኣ ኣምላኽ ከም ዝሃበካ እዩ እምበር፣ እዚኣ ዶ እቲኣ ዶ ስለ ዝበልካ ኣይኮነን። እዛ ቈልዓ ድማ ንወለዳ ተኽብር፣ ካብ ገዛኣ ዘይትወጽእ፣ ከምዘን ደቂ ግዜ ዘይኮነት፣ ትወልደሉን ትረዝነሉን ሓዳር ትደሊ እያ። ብሃቦ ሰዶ ትርከብ ቈልዓ ከይመስለካ። ብልክዕ እውን ዝወጻ የብላን። ጓል ዓበይቲ እያ። ንዓ ዝወደይ ሕራይ በለኒ። ምስ ሓውኻ ኸይድካ ርኣያ። ካብዚኣ ንላዕሊ ኣይትረክብን ኢኻ። ሎሚ ናይ መወዳእታ ዝዛረበካ ኣለኹ። ካብዚ ንኔው ግን ዝደለኻ ግበር፣ በልዎ። ሕራይ ክርእያ እየ ኣቦ። ቅድም ግን ዕድሚኣ ክንደይ ምዃኑ ክፈልጥ ኣለኒ፣ ክብል ቅድመ ኩነት ኣቕረበ። ጓል 27፣ 28 ኣቢላ ትኸውን፣ በሎ ምንኣስ ምንኣሱ ሓዉ ቴድሮስ ኣብ መንጎ ዘረባ ኣትዩ። ሰለሙን ሕስብ ኣበለ እሞ፣ እዚኣ ደኣ ቁሩብ ኣይዓበየትንን? ዘይተጸበይዎ ሕቶ ደርበየሎም። ዋእ፣ ማያ ስትይ ዘበለት፣ ንእስነት ዘይብላ ትብል ዘይነበርካን ባዕልኻ? ሕጂ ዓብያ ዶ ገለ ዶ ትብል? ቴድሮስ ንድር በለ። እዚ እኮ ናተይ ምርጫ እዩ። ዓብያ ክብል እኽእል፣ ንኢሳ ክብል እኽእል። ባዕልኻ እኮ ኢኻ ኣብ ከባቢ ሰላሳታት ዘላ ጓል እየ ዝደሊ ኢልካና። ዳሕር ከኣ ወዲ 40 ዓመት ኮይንካሲ ሕጂ ቆልዓ ክትምርዖ ደሊኻ? ኣብ መንጎ ክልተ ኣሕዋት ናብ ቀይቂ ገጹ ዝኸደ ምልልስ ዓረገ። ንዓይ ዘዋጽኣኒ ባዕለይ እኮ እየ ዝፈልጦ። ክትሕግዙኒ እምበር ክትመርጹለይ ኣይትኽእሉን ኢኹም። ሰለሙን እውን ነደረ። እዋእ፣ ኣንታ ሰለሙን ወደይ፣ እንታይ ክትዓብየካ ደኣ? ወላድን ቁም ነገረኛን ክትኮነልካ ኢልና ርኢናን ሓቲትናን ዝረኸብናያ ቆልዓ እኮ እያ። ኣይፋልካን ዝወደይ፣ ቅድም ረኣያ እሞ ሽዑ ዝደለኻ ትገብር። ኣቦኡ ህድእ ኢሎም ተዛረብዎ። ኣቦ፣ ኣነ ባዕለይ መሪጸ ኣለኹ። ቁሩብ ግዜ ሃቡኒ። ኣብዚ ቀረባ መዓልታት ድማ ከላልየኩም እየ። ኣንታ ሰለሙን፣ ዘረባ ምስ ኣሕለፍናሲ ከተኽስፈና ደሊኻ? እንደገና ኸኣ ሎሚ ጽባሕ እናበልካ ላል ክተብለና ከም ዘይጸናሕካ፣ ሕጂ ሓድሽ ዘረባ ተምጽእ? በል፣ ዝደለኻ ግበር። ንዓና ግና ተዋርደና፣ ምስ ዘይመባእስትና ተባእሰና ኣለኻ። በልዎ ወላዲኡ መዓንጥኦም ሕርር ኢሎም። ክሳብ ሕጂ ደስ ዝበለትኒ ኣየምጻእኩምለይን ኣቦ። ሕጂ ግን ባዕለይ ደስ ትብለኒ ረኺበ ኣለኹ። ንሓዳር ትኸውን ሰብ ባዕለይ እየ ክመርጽ ዘለኒ። ስለ ዝረኸብኩ ኸኣ ክትሕጎሱ እዩ ዘለኩም። ዘረብኡ ደምዲሙ ተንስአ። ሰለሙንን ያኔትን ድሕሪ ክልተ መዓልቲ ካብ ባጽዕ ተመልሱ። ሶሱና እግራን ኢዳን ኣኪባ ኣብ ገዛኣ ኮፍ ኢላ እያ። ዩኤል ምስ ሳሮን፣ ሰለሙን ድማ ምስ ያኔት ከም ዝኸብለሉ እናሓሰበት፣ ኣርሚምዋን ኣሕዚንዋን እዩ። በቲ ሓደ ወገን ልዕሊኣ ኮይነን ከም ዘሕደጋኣ እናሓሰበት ሕርር ትብል። በቲ ካልእ ድማ ነጻ ኮይና ሓድሽ ህይወት ንኽትጅምር ከም ጽቡቕ ዕድል ትቖጽሮ። ኣብ ቀራና ሓሳባት ተንጠልጠለት። ካንሸሎ ገዛኦም ተዃሕኩሐ። ሓደ ቈልዓ ሰብ ይጽውዓ ከም ዝነበረ ምስ ነገራ፣ ያኔትን ሰለሙንን እምበር ካልእ ኣይተጸበየትን። ልዳት ቀጽሪ ሰጊራ ኣማዕደወት። ፈጺማ ምእማና ጸገማ። ኣብ ውሽጣ ፍቕሪ ክጋማዳሕ እውን ይፍለጣ ነበረ። ዩኤል እዩ። እንታይ ከም ትገብር ጨኒቕዋ። ኣብ ኣፍ ደገ ቀጽሪ ደው ኢላ፣ ሓንሳብ ንድሕሪት፣ ሓንሳብ ንገዛ፣ ሓንሳብ ድማ ናብ ዩኤል ቀባሕባሕ ክትብል ድሕሪ ምጽናሕ፣ ብስልኩይ ኣሳጉማ ናይ ሓመድ ጽርግያ ሰጊራ ቀረበቶ። "ኣቦኺ ከመይ ኮይኖም? ሕሽዎም ዶ?" ሓተታ ዩኤል ናይ ኢድ ሰላምታ ከይተለዋወጡ። "ደሓን እዩ" በለቶ፣ ድሮ ንብዓታ ኣብ ጉልባስ ኣዒንታ እናተኣኻኸበ። "ፈጣሪ ባዕሉ ምሕረት የውርደሎም። ኣብ ግዜ ጸገምኪ ኣብ ጎንኺ ዘይምህላወይ ብልቢ ኣሕዚንኒ እዩ። ግን ብዘይ ብኣኺ ክገብሮ ዝኽእል ነገር የለን። ብምሉእ ልበይ እናኣመንኩኺ፣ ብዘይ ስንብታ ኣንፈት ቀይርኪ። ብዝኾነ፣ ሕጂ ከሸግረኪ ኢለ ኣይኮንኩን መጽየ። ንጽህናይ ሒዘ ክፋነወኪ ስለ ዝደለኹ እየ ረኺበ ክፋነወኪ ወሲነ። ወላ ፍሉጥ እንተኾነ፣ ብቓልኪ ንኽትምልስለይ ሓንቲ ሕቶ ክሓተኪ።" ክቕጽል ምስ በለ፣ "በጃኻ ዩኤል፣ ሕጂ ወላ ሓንቲ ክብለካ ኣይክእልን እየ። ጽቡቕ የለኹን። ካልእ ግዜ ክንራኸብ ንኽእል ኢና" ኢላ ተነኽነኸት። "ግዜ ዝወስድ ነገር ኣይኮነን ሰሱና። ኩሉ ነገር ስለ ዝተወድአ ሕጂ ዝቕየር ነገር ከም ዘየለ እፈልጥ እየ። ሕጂ ካባኺ ዝደልዮ መልሲ ሓጺር እዩ። ንሓዋሩ ከም ዘይንጠላለም ቃል ተኣታቲና ኔርና ኢና። ሕጂ ኸኣ ተፈላሊና ኣለና። ንስኺ ከም ዝጠለምክኒ ካብ ቃልኪ ክሰምዕ ደልየ ኣለኹ። ብድሕረይ ብዛዕባይ ዝኾነ ይኹን ሕማቕ ነገር ክትዛረቢ ኣይደልን እየ። ንገርኒ፣ መን እዩ ጠሊሙ?" በላ። ሰሱና ተነኽኒኻ፣ ዝያዳ ኩሉ እዋን ህይወት ጸሊኣ። ፍቕሪ ዩኤል ኣብ ልባ ይጉጽጎጽ ነበረ። "በጃኻ ዩኤል፣ ኩሉ ነገር ዝኸሰርኩ ሰብ እየ። ንስኻ ዋላ ሓንቲ ዝበደልካኒ ነገር የለን። ኣነኻ ጠሊመካ ድየ ኣይጠለምኩኻን ዝፈለጥክዎ ነገር የብለይን። ከምቲ ትሓልየለይ ዝነበርካ፣ ህይወተይ ሕማቕ ኣብ ዘለወሉ ግዜ ሕለየለይ። ኣነ ዋላ ሓንቲ ትርጉም ዘይብለይ ሰብ እየ። ክልምነካ ቁስለይ ኣይትጉድኣኒ" ክትብል ተማሕጸነቶ። ዩኤል፣ "ጠላም ኢኺ ግን። ሓቀይ ድየ? ልበይ ደም ምስ ኣንታዕክዮ፣ ሕጂ ንብዓት ኣርዮስ ምንባዕ ከመይ ጌርኪ ክኢልክዮ? መልኣኽ መሰል ሰይጣን ክትኮኒ ፈጺመ ሓሲበዮ ኣይፈልጥን እየ። ምእንታኺ ኢለ ክሳብ ክንደይ መስዋእቲ ከም ዝኸፈልኩ ትፈልጢ ዶ? ኣብ ኩሉ ህይወተይ ከም ዝነበርኪ፣ ከም ወዲ መጠን ካባኺ ዝሓብኦ ዋላ ሓንቲ ምስጢር ከም ዘይነበረኒ ይርድኣኪ ዶ? ሕጂ ግን ከም ቀሊል ነገር ወሲድኪ ደርቢኽኒ ከድኪ። ክሳብ ክንድዚ መታለሊት ኢኺ ኔርኪ። መቸም ንዓይ ኣምላኽ ግርህናይን ቅንዕናይ ክርእየለይ እዩ። ንዓኺ ሕማቕ ኣይምንየልክን እየ፣ ግን ጽቡቕ ከም ዘይትረኽቢ ይረኣየኒ ኣሎ። ቻው" ኢሉ ብደዋ ምስ ንብዓታን ጭንቀታን ሓዲግዋ ኸደ። ሰሙን ሓለፈ። ኣቶ እንድርያስ ካብ ሆስፒታል ኣይወጹን። ሰለሙን ሰሱና ደሃይ ብምጥፋኣ ሸቐልቀል በለ። ብሕልፊ ንወለዱ ከላልየኩም እየ ኢልዎም ስለ ዝነበረ ዓቕሉ ጸበቦ። ካብ ባጽዕ ክምለሱ ከለዉ ንያኔት፣ "ሓምቢስና ከም ዝመጻእና ጥራይ እምበር ብዛዕባ ካልእ ንሰሱና ወላ ሓንቲ ከይትነግርያ ኢልዋ ነይሩ። ንሓዳር ከም ዝደለያ እውን ኣተንቢሁላ ነበረ። ያኔት ሽዑ ምስኣ ኣብ ዓራት ጠንቀላዕላዕ ከም ዘይበለን ጾታዊ ርክብ ከም ዘይፈጸመን ብዛዕባ ሰሱና ምግዳሱ፣ ካብኡ ሓሊፉ እውን ንሓዳር ከም ዝደልያ ብዘይ ስኽፍታ ምዝራቡ፣ ክሳብ ክንድኡ ድየ ተናዒቐ ዝብል ስምዒት ኣቃጺልዋ እዩ። ግን ንሳ ኣብ ኣወዳት ሕነ እትፈድየሉ ግዜ ጽቡቕ ጌራ ስለ ዝተመኮረትሉ፣ ዋላ ሓንቲ ከም ዘይተሰምዓ መሰለት። ምስ ሰሱና ንኽራኸብ ግዲኣ ክትገብር ምዃና እውን ቃል ኣትያትሉ። ኣብ መወዳእታ ያኔት ናይ ሰለሙን ተልእኾ ሒዛ ናብ ቤት ሰሱና መጸት። ኣቲ መሓዛይ፣ እንታይ ደኣ ከምኡ ጌርኪ ትጠፍኢ? መዓልታዊ እኮ እዩ እናደወለ ደሃይ ሰሱና ኢሉ ዝሓተኒ ዘሎ። እንደገና ገዝኡ ክትበጽሒ ተቋጺርኩም ኔርኩም መስለኒ። ገዛ ርእይኒ ስለ ዝበለኒ እየ ሕጂ ቅድም ክሓተኪ መጽየ፣ በለታ። ንምንታይ ኢልኪ ገዛ ክተርእይዮ? ገዛ ክተርእይዮ እሞ ፈጺምኪ ከይትሓስቢ። ኣነ ግን ኣቦይ ኣብ ሕማቕ ኩነታት ስለ ዘሎ፣ ሕጂ ካብ ገዛ ክወጽእ ኣይክእልን እየ። ገንዘቡ ድማ ዝገበርኩ ገይረ ክመልሰሉ እየ። ድሕሪ ሕጂ ምስ ዝኾነ ወዲ ተባዕታይ ምርኻብ ኣየድልየንን እዩ። ዝኸድክዎ ጸድፊ ይኣኽለኒ። ሓረቐት ሰሱና። ኣቲ ሰሱና፣ ርኸብዮ እንዶ። ገንዘብ ደኣ ናይ ምንታይ ኢልኪ ክትመልስሉ? ገና ክንጭፍጭፎ እናሓሰብኩስ ኣብ ኢድኪ ዝኣተወ ሰልዲ ክትመልስሉ? ምጺ ጥራይ፣ ዓለምና ክንርኢ። ደሓር ደኣ ኮንትራቱ ከም ዝወደአ ተጻዋታይ ባይ ኢልኪ ተፋንውዮ። ኣቲ ያኔት፣ ኣነ ከምዚ ናትኪ ኣይክእሎን እየ። ከምኡ ዝኽእል ነይረ እንተዝኸውን ክንደይ ዕድል እዩ ነይሩኒ። ሕጂ ግን እንተኽኢልኪ ኣነ በዛ ዘለኽዋ ትም ክብል፣ ንስኺ ከም ገለ ጌርኪ ሓግዝኒ። እብለኪ ኣለኹ እንዶ፣ ኣብ መወዳእታ ባዕለይ ከውጽኣኪ እየ። ሕጂ ግን ሽሻይ ፈጢሩልና ከሎ ባዕልና ከነጀልዮ የብልናን። ዋእ፣ ዘይከውን። ጽባሕ ጥራይ ምጺ እሞ ደሓን ባዕለይ ከርእየኪ እየ እንታይ ከም ዝገብር። ማስጣ ይእል ወሪድኒ ጓለይ፣ ምስ ንጹህ ልቢ ሕማቕ ዝፈደኽዎ ብግብረይ ይቕጻዕ ኣለኹ። እዋይ ሓጢኣት፣ በለት እሞ፣ ካብ ባጽዕ ደኣ መዓስ ተመሊስኪ? በለታ ንያኔት። ክልተ ለይቲ ሓዲርና ተመሊስና፣ መለሰት ያኔት ንሰለሙን ሓዊሳ። ባጽዕ እሞ ከመይ ሓሊፍኩሞ? በለታ። ቤላ፣ ንፋስ ቀይረ ከማን መጽየ። ሰሱና ስለምንታይ ምስኡ ክትከይድ ከም ዝደፈረትን ምስኡ እንታይ ከም ዝፈጸመትን ንያኔት ክትሓታ ሓሰበት እሞ፣ ግን ከኣ ዋላ ሓንቲ ከም ዘይጠቕማ ተረዲኣ ትም በለት። እሞ ተሰማሚዕና ዲና? ሕቶ ኣስዓበት ያኔት። በጃኺ ኢለኪ ያኔት፣ እዚ ንኸዶ ዘለና መንገዲ ትም ኢሉ እዩ ዘፍርሓኒ ዘሎ። ልበይ ኣብ ሓደ ቦታ ኣይዓረፈን። ምስ ወለደይ ጽቡቕ የለኹ፣ ምስ ነብሰይ ጽቡቕ የለኹ። ኩሉ ኩሉ ኮይኑ ተስፋ የቑርጸኒ ኣሎ። ኣቲ ፈራሕ ኣይትኹኒ፣ ኣወዳት ደኣ ኣየኖት ኮይኖም እዮም? ንስኺ ኸኣ ድላይኪ ክተማርጺ እናኸኣልክስ፣ ይኤል ዶ ሰለሙን ዶ ኢልኪ ክትጭነቒ? ከምዚ ንእግረ መንገድኺ ረኺብኪ ዝሓለፍክዮም ጌርኪ እንዶ ውሰድዮም። እዋእ፣ ንመን ክጥዕሞ ኢልኪ ደኣልኪ ነብስኺ ተውድቒ? ያኔት እያ ከም ቀሊል ነገር ጌራ ንኽትርእዮ ተሓባብላ ዝነበረት። ኣብ መንጎ ዘረበአን ከኣ ቴሌፎን ያኔት ጻውዒት ኣስምዐት። ንሱ እዩ ዝድውል ዘሎ። ጽባሕ ክትመጽእ እያ ክብሎ እየ፣ በለታ ቅድሚ ምቕባላ። ኖ ኖ፣ ከይትብልዮ ግደፊ። ኣይረኸብክዋን ጥራይ በልዮ፣ መለሰት ሰሱና። ያኔት ቴሌፎን ተቐቢላ፣ ሄሎ ሰለሙን፣ ከመይ ሓዲርካ? ምስ ናይ ኣቦኣ ሕማም ምጥዓም ስኢንዋ እዩ እምበር ብኻልእ ኣይኮነትን። ንጽባሕ ተቋጺርና ኣለና፣ ኢላ ምስ ዓጸወታ፣ ጽባሕ ናይ ግድን ክንረኽቦ ኢና፣ ወላ ሓንቲ ዘፍርሕ የብልክን፣ ክትብል ከም ውዱእ ወሰደቶ። ሰሱና ግን ኣብ ክዉን ነገር ምምላስ ግዲ ትርጉም ስኢናትሉ መልሲ ኣይሃበታን። ንጽባሒቱ ሰዓት 4 ድሕሪ ቀትሪ፣ ሰለሙን፣ ያኔትን ሰሱናን ኣብ ባር ኣሜሪካ ተራኸቡ። ሳሮን እውን ድሕሪ ነዊሕ ሰሙናት ብቆጸራ ያኔት መጺኣ በለት። ሰሱና ናይ ዓመታት ምሕዝነተንን ዘሕለፍኦ ሕጉስ ህይወትን ትዝ ኢልዋ፣ ብሓሳብ ህልም በለት። ቀደም ንሳልስቲ ክፈላለያ ከለዋ ብናፍቖት ተሓቋቒፈን ክሰዓዓማ፣ ዕላል ምስ ሓዛ ከይተፈለጠን ግዜ ክዓርብ፣ ነጻ ኮይነን ናይ ልበን ክገላለጻ፣ ከም ሽዑ ኮይኑ ቅጅል በላ። ምስ ሰለሙን እንተ ዘይትላለ ነይራ፣ ምሕዝነተን ከም ቀደሙ ክቕጽል ይኽእል ምንባሩ ምስ ዘከረት ከኣ፣ ንገንዘብ ክትብል ዝፈጸመቶ ጌጋ ጐሊሑ ተራእያ። ግን ከኣ ሰለሙን ኣብ ግዜ ጸገማ ጐኒ ኮይንዋ እዩ። ኣኽቢርዋን ተኸናኺንዋን እውን። ካብኣ ንላዕሊ ዝርእዮ ነገር ከም ዘይብሉ ብግብሪ ርእያቶ እያ። ንዕኡ ገበነኛ ንኸይትገብሮ ኸኣ ምስ ገዛእ ነብሳ ቃል ኣተወት። ኣቦኺ ከመይ ኮይኖም? ብሰንኪ ናትኪ ዘይምህላው ሓንቲ መዓልቲ ከይረኣኽዎም ክሳብ ሕጂ ጸኒሐ። ክርእዮም ነይሩኒ። ሰለሙን ኣድህብኡ ናብ ሰሱና ቀይሩ ዓይኒ ዓይና ጠመታ። ሓቅኻ እወ፣ ኣነ ጠፊኤ። ግን እንታይ ዘሸግር ኣለካ? ከም ዝረኣኻዮ እየ ዝቖጽሮ። ያኔትን ሳሮንን ብምልክት ተዘራሪበን ኣብ ሓንቲ ቦታ በጺሕና ክንምለስ ኢና ኢለን ብሓንሳብ ብድድ በላ። ሰሱና ነገራቱ ጋን ኮይኑዋ ስንብድ ኢላ ጠመተተን። ንሳተን ግና ድሮ ሕቖአን ሂበንኣ ናብ ኣፋፌት ሰጎማ። ፈጺሙ ደስ ኣይበላን። ንሰለሙን ከይተቐይም ክትብል ግን ስምዒታ ውሒጣ ትም በለት። ሰለሙን ካብ ወትሩ ኣይተለወጠን። ኣብ ሰሱና ዝነበሮ ናፍቖት ኣብ ኣዒንቱ ይንጸባረቕ ነበረ። ግዜ ከይሓጽሮ ዝፈርሐ ክመስል ከኣ ብቐጥታ ናብ ጉዳዩ ኣተወ። መቸም ሰሱና ክሳብ ሕጂ ኣነን ንስኽን ተላሊናስ ጽቡቕ ግዜ ኣሕሊፍና ኢና። ናተይ ጉዕዞ ኸኣ እናተቐራረበ ይኸይድ ኣሎ። ብዛዕባ ድሌተይ ገለ ሂንቲ ጸኒሑኪ ክኸውን ተስፋ እገብር። ኣነ ብወገነይ ናይ ኩሉ ግዜ መናብርተይ ክትኮኒ ቃል ኪዳን ክንኣስር መሪጸኪ ኣለኹ። ስለዚ ናትኪ መልሲ ክጽበ እየ በላ። ድሕሪ እዚ ዘረባ እዚ ክልቲኦም ጸጥ በሉ። ሰሱና ኣብ ወጥሪ ኣተወት። ሕራይ ከይትብሎ ልባ ኣይረደየን። ኣይፋል ከይትብሎ ነቲ ሰናያ ጥራይ ዝደሊ ሰለሙን ዝግባእ መልሲ ኮይኑ ኣይተሰምዓን። ንኽልቲኤን መሓዙታ ምስ ሰለሙን ተዘራሪበን ብመደብ ከም ዝገበርኦ ወሲዳ ብውሽጣ ሓንሓነትለን። ብሕልፊ ድማ ንያኔት። ሰለሙን ኣንቃዕሪሩ ናሕሲ ባር ኣሜሪካ ይጥምት። ሰሱና ኣጽፋራን ኣስናናን ተቃልስ። ደቓይቕ ከቢድ ስቕታ ተጻዒኖም ሓለፉ። ሰለሙን እዩ ነቲ ጸጥታ ሰይርዎ። ኖኖ፣ ክትሓስብሉ ግዜ ከም ዘድልየኪ እፈልጥ እየ። ዓድና ድማ ከምኡ እንድዩ። ሕቶይ ሰሚዕክዮ ኣለኺ። ሕጂ ካልእ ዕላል ነዕልል። ድሕሪ ሰለስተ መዓልቲ መልስኺ ክጽበ ምስ በላ፣ ሰሱና ኣብ ዝመጽእ እዋን እንታይ ከም እትወስን እንተ ዘይፈለጠት እኳ፣ ከቢድ ጽዕነት ከም ዘራገፈት ግዝያዊ እፎይታ ተሰምዓ። ካብቲ ዝተቖጻጸራ ወጥሪ ዘውጽኣ ጥራይ እያ ትደሊ ነይራ። ምስ ያኔት ባጽዕ ከይዱ ከም ዝዓንደረ እናሓሰበት፣ ክብራ ከም ዝቐንጠጣ ይስምዓ እንተነበረ እኳ፣ ብግርህነቱ እምበር ንኻልእ ሓሲቡ ዘይፈጸሞ ክኸውን ከም ዝኽእል ገመተት። ደሓን፣ ባዕለይ ክድውለልካ እየ፣ ኢላቶ ድማ ናብ ስቕታኣ ተመልሰት። ምስ መሓዙትኪ ካብዚ ከተማ ውጽእ ኢልና እንጆይ ክንገብር መደብ ጌርና ኣለና። ንስኺ ምሳና እንተ ትህልዊ ደስ ምበለኒ ነይሩ። ንስኺ ኣብ ዘለኽሉ ዝያዳ ምተሓጎስና። ከምዚ ዝብለካ እንድዩ፣ ባባ ኣብ ሕማቕ ኩነታት ኣሎ። ኣነ ኣብ ደገ ከምሲ ጽቡቕ ኣይኮነን። ካልእ ግዜ ስለ ዘሎስ ሎሚ ገዛ ክኸይድ። ንስኻትኩም ተዘናግዑ። ብትሕትና መሊሳትሉ። ሰለሙን ሕማቕ ንኽትዛረቦ መንገዲ ዘይህብ ሕያዋይ ሰብ እዩ ኮይንዋ። I understand። ከሸግረኪ ኣይደልን እየ። ዝኾነ ዘድሊ ነገር እንተሃልዩ ክሕግዘኪ እየ። ጸገም የለን። ሓጊዝካኒ እንዲኻ። ከምኡ ኣይትበሊ። ክሳብ መወዳእታ ምሳኺ ኣለኹ። ብገንዘብ ኣይትሸገሪ። ከይተሰከፍኪ ዝኣኽለኪ ገንዘብ ክትሓትኒ ትኽእሊ ኢኺ። ናይ ወላዲ ሕማም ከመይ ከም ዘሕዝንን ዘጨንቕን ኣቦይ ሓሚሙ ከሎ ፈቲነ እየ። ሶ ይርድኣኒ እዩ። የቐንየለይ ሰለሙን። ደሓን ዝኾነ ጸገም እንተሃልዩ ክድውለልካ እየ፣ በለቶ ክሳብ ክንደይ ክውፈየላ ድሉው ምንባሩ እናተሓሳሰባ። ድሕሪ ቁሩብ ደቓይቕ ያኔትን ሳሮንን ደንጒና ዶ እናበላ ተሓወሶም። ሰሱና ግን ቅጭ መጺእዋ ነበረ። ምኽንያቱ ሒዘን ዘረከባኣ ኮይኑ እዩ ተሰሚዕዋ። ሰሱና ተፋንያ ካብ ባር ኣሜሪካ ክትወጽእ ከላ ያኔት ኣፋንያታ ክትምለስ ምስኣ ወጸት። ንስኽስ ክንደይ ትትንኩሊ ኢኺ? ከይፈተኹ ረኺብክንስ እንደገና ድማ ገዲፍክኒ ትወጺ? ንዓኺ ኣሚነ መጺኤ እምበር ነደረት ሰሱና ብሕርቃን ዝኣክል ኩልፍ ኩልፍ እናበለት። ኣንቲ ሰሱና፣ እንታይኺ ንኹሉ ኣካቢትኪ ትርእይዮ ጓለይ? ደይ ልፕስቲክ ገለ ክንገዝእ ኢልና ኢና ወጺእና። እንታይ ኢልኪ ድዩ? እንታይ ከም ዝበለኒ ደኣ ጠፊኡኪ መዓስ ኮይኑ? ብመደብ ዝገበርክዮስ ሕጂ ከም ዘይፈለጥኪ እንታይ ኢልኪ ድዩ ኢልኪ ክትሓትኒ? መርዓ ዶ ገለ ዶ እንዳኣሉ ኢልኪ ዝኸውን? እዚ ኸኣ ኣብ ኢድኪ እዩ ዘሎ። ኣብ ደስ ዝበለኪ እዋን ትሽንሕዮ። ኢሂ፣ ንሱ ድዩ ገንጨርጨር ዘብለኪ ዘሎ? ያኔት እቲ ጉዳይ ክሳብ ክንደይ ንሰሱና ከቢድ ምኻኑ ኣይተረደአትላን። ያኔት ከምዚ ዝበለ ነገር ብተደጋጋሚ ዝሓለፈቶ እዩ። ንዓኣ እንተ ማእሚእዋ እምበር እንተ ዘይማእሚእዋ ባህ ናብ ዝበላ መንገዲ ክትእለ ዝእግማ ኣይኮነትን። መሊስኪ ኸኣ ትዛረቢ ኣለኺ? እዚ እሞ ቀሊል ጉዳይ ድዩ? ሕርቃና ኣይጎደለላን ሰሱና። ካብዚ ዝቐልል እንታይ ኣሎ ድዩ? ኦኬ ወይ ኖ እኮ እዩ መልሱ። ኮለል የብሉ፣ ሸንኮለል የብሉ። ሓጺር መልሲ። ስምዒ ያኔት፣ ከምታ ዘእተኽኒ ዝገበርኪ ጌርኪ ውጽእኒ። ኣነ ድሕሪ ሕጂ ኣይረኽቦን እየ። ተዘይኮይኑ ናብ ገለ ክጠፍእ እየ። በቃ። ንብዓታ ጥሪቕ በለ። ደሓን መሓዛይ፣ ጽባሕ ክመጸኪ እየ ገዛ። ኩሉ ነገር ናባይ ግደፍዮ። እዚ ደኣ ቀሊል ነገር እንዳኣሉ? ኢላ ምስ ኣደዓዓሰታ ናብ በዓል ሰለሙን ተመልሰት። ክቡራትን ክቡራንን እንዳ ሰመረ፣ ራብዓይ ክፋል ስድራ ኣብ ግዜ ኣብ ዝቕጽል ክነቕርቦ ኢና። ሰላም።